በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። 24 ነሐሴ መዓልቲ ዕረፍቶም ንአቡነ ተክለ ሃይማኖት ጻድቅ። አቡነ ተክለ ሃይማኖት ካብ ኣቦኦም ጸጋ ዘአብ ካብ ኣዲኦም እግዚአብሔር ብዕለት 24 ታሕሳስ 1197 ዓመተ ምህረት ኣብ ሰሜን ሸዋ ቡልጋ ጽላልሽ ወይውን ዞረሬ ኣብ ዝተባህለ ቦታ ተወልዱ። ቅድሚን አቡነ ተክለ ሃይማኖት ሙላዶም እዞም ወለዲ እዚኦም ሕሩይ ኮይኑ ንዖምን ንእግዚአብሔር ኣምላኽን ዘስምር ከም ናይ ሃናን ኢያቄምን መዕረፍ ዓይኖም ዝኸውን ውላድ እግዚአብሔር ኣምላኽ ንኽህቦም ብንብዓት ኣሰንዮም ይልምኑ ነበሩ። ብሕልፊ ኣብ በዓል ቅዱስ ሚካኤል ወወርሒ ካህናትን ድኻታትን ነዳያንን ዓዲሞም የብልዕዎም ነበሩ። ሓደ ጊዜ ሞተለሚ ዝተባህለ ካሃዲ ንእግዚአብሔር ምስ ብዙሓት ደቂ ዓዳ ማሪኹ ወሰዳ እሞ መልክዐኛ ብምንባራ እዚ ንጉስ ምስ ረኣያ ኣብ ልዕሊ እተን 10 ኣንስቱ አንጊሱ ኣብቲ ንጣዖት ዝስዋኣሉ ቦታ ክወስዳ መዓልቲ ቆፀረ። ቅድሚኡ ግና ልብሲ ንግስቲ ኣልቢሶም ከጽንሕዋ ኣዘዘ። እግዚአብሔር ግን ን8 መዓልቲ ዝኣክል መግብን ድቃስን ኣብይዋ ብንብዓት ናብ እግዚአብሔር ኣምላኽ ጸለየት። ንቅዱስ ሚካኤል ውን ተማሕፀነት። ኮነ ድማ ብፍቓድ እግዚአብሔር ኣምላኽና ቅዱስ ሚካኤል ፈልዩ ናብቲ ዝዓጥን ዝነበረ ካህን ሰብኣያ ጸጋ ዘአብ ኣብጽሓ። ካህን ጸጋ ዘአብ ኣጢኑ ምስ ወድአ ብልቡ ጓል ነገስታት ትመስል ኢሉ እናሓሰበ እንከሎ እግዚአብሔር ልብሰ ንግስነታ ኣውፂኣ ሰበይቱ ምዃና